Across the Bab el-Mandeb Strait lies Eritrea, a long, quiet coastline, its deep water ports of Massawa and Asab, untouched by foreign militaries. The silence here is striking, the emptiness deliberate. No foreign flags, no sprawling compounds, just deliberate emptiness. The ports stand ready, but remain closed to outsiders, a testament to a different vision of sovereignty. Eritrea's silence is not neglect, but a statement, sovereignty above all else. Here, independence is fiercely guarded, and the absence of foreign presence is a point of pride. While neighbors like Djibouti and Somalia rent out land for foreign bases, Eritrea stands alone. ሓደ ካብቲ ኣብ ቀርኒ ኣፍሪቃ ኣዛራባ ርእስቲ ዘሎ ብዓብዩ ደረጃ ድማ እዚ ሕጂ ኣሜሪካ ምስ ኤርትራ ክትፍትኖ ትደሊ ዘላ ወይ እውን ተበግሶ ክትወስድ ትኽእል እያ ፅምዶ ክትገብር ትኽእል እያ ምስ ኤርትራ ክትሰርሕ ትኽእል እያ ዘብል ዘሎ ዘረባ ዳርጋ ካብቲ ዝግብኦ ንላዕሊ እዩ ካቨሬጅ ዝወሃቦ ዘሎ ክንብል ንኽእል ኢና ምክንያቱ ፕሪማቹር ማለት ብድሕሪ መጋረጃ ዝግበር ዘሎ እምበር ሓደ ዝተጨበጠ ወይ እውን ኣብ ኩንነት ዝበፅሐ ነገር ኣይኮነን የግዳስ እዚ ነገር እዚ ናብ ፍረ ንኸይበፅሕ ዝግበር ዘሎ መሕለኻታት ዝዝረብ ዘሎን ዝበሃል ዘሎን ዝውሰድ ዘሎ ተበግሶታትን ክትርኢ ከለኻ ናይ ብሓቂ ኣሰባድን ናይ ብሓቂ ኤርትራ ብተደጋጋሚ መንገዲ ትምልሶ ዘላን ትዛረበ ዘላን እኳ እንተኾነ ቀሊል ከም ዘይኮነ ኢና ንርኢ ዘለና እዚ ግን ንምንታይ ኢኻ ከተተሓሕዞ ዘለካ ኣሜሪካ ናብ ቀርኒ ኣፍሪካ ትመፆ ዘላ ምስ ኤርትራ ክትገብሮ ትደሊ ዘላ ፈተና ወይ እውን ሽርክነት ብክልተ መንገዲ ክንሪኦ ኢና መጀመርያ ብልፅግና እንታይ ይብል ኣሎ ጦር በቶ አሰብን በሚወርበት ጊዜ የመጨረሻው ቀን እኔ እዛ ነበርኩና ሌላ ስራ ነበረኝ አየር ወለዶች ከኔ ጋር አንድ 16 አየር ወለዶች ነበሩ እነሱ የኔ አጃቢዎች ነበሩ በመጨረሻ ቀን ምንም በማላቀው ሰዓት ላይ ተጠርቼ ታጅበው ጣሉኝ በጦር ታጅፌ ወደ ኤሊዳር ሄድኩኝ ኤሊዳር ስንሄድ ኤሊዳርም ብዙ አሁን ለገልጸው በማልችለው ሁኔታ ላይ የነበረ ሁኔታ ተፈጥሮ ነበረ ያንን ጨርሰን ወጣን ሐሰብ ከዛን ጊዜ ጀምሮ በማንፈልገው መንገድ ላይ እንዳለች ሁላችንም እናስታውሳለን ሐሰብና ቀይ ባህርን ተመልሶ ወደ እናት አባቱ ሀገር ለመመለስ እዚህ ያለው ሰራዊት ብቻ አይደለም የኢትዮጵያ ሕዝብ ቀፎ እንደተነካ እንደተነሳ አውቃለሁ ይሄን ደግሞ ለማድረግ ሁላችንም ታጥቀን እንነሳላለን ሐሰብ የኤርትራ ጦር በቶ ሐሰብን በሚወርበት ጊዜ የመጨረሻው ቀን እኔ እዛ ነበርኩና ከም ትሪእዎ ዘለኹም ብዛዕባ ኤርትራ ይኹን ብዛዕባ ዓሰብ ዝኾነ ይኹን ኣፍልጦ ዘለዎ ተመክሮ ዘለዎ ወይ እውን ዝኾነ ይኹን ክዛረብ ዝኽእል ዘበለ ማይክሮፎን እዩ ዝኽፈተሉ ዘሎ ብዛዕባ ዓሰብ ክትዛረብዎ ትኽእሉ ኣብ ክሽነ ዲኹም ትሰርሑ ነርኩም ኣብ ሽቓቕ ዲኹም ትሰርሑ ነርኩም ዋርድያ ዲኹም ነርኩም ሓላፍ መንገዲ ዲኹም ነርኩም ካፒቴን ዲኻ ነርካ ሓላፊ ዲኻ ነርካ ብዛዕባ ዓሰብን ብዛዕባ ባሕርና ኤርትራን ዝኾነ ይኹን ዝፈልጥ ማይክሮፎን እዩ ዝወሃቦ ዘሎ እቲ ዕላማ ድማ ስምዒት ናይ ህዝቢ ብኸመይ መንገዲ ናብዚ ጉዳይ እዚ ኣንከር ትገብሮ ናብዚ ተኣስሩ ሕጂ ከይድካ ዓሰብ ከይትወስድ ትኽእል ኢኻ ኣብ ደገ ባሕሪ ሕጂ ከይድካ ከይትወስድ ትኽእል ኢኻ ግን ሓደ ነገር ክትገብር ኣለካ እዚ ዓሰብ ዝበሃል ወይ እውን እዚ ኣብ ደገ ባሕሪ ዝበሃል ነኺስካ ናብኡ ህዝቢ ብዛዕባኡ ጥራይ ኩሉ ፀገሙ ካብኡ ከም ዝብገስ ዘሎን ንዓሰብ ዝኸሰረሉ መዓልቲ ነዳዲ ካብኡ ክኸብር ከም ዝጀመረ ቁጠባ ናይ ኢትዮጵያ ሕማቕ ዝኸይድ ዘሎ ብሰንኩ ምዃኑ ኩሉ እዚ ሕጂ ዝገጥሞም ዘሎ እውን እንተኾነ ኣብ ወሽመጥ ሕርሙዝ ተዓፅዩ ዘጋጥም ዘሎ ሽግር እውን እንተኾነ ቅድሚ 30 ዓመት ቅድሚ 35 ዓመት ዓሰብ ስለ ዝኸሰሩ ከም ዘጋጥሞም ዘሎ ኣብ ኣዲስ ኣበባ ዝሰኣን ዘሎ ነዳዲ ወይ እውን ኣብ ኣዲስ ኣበባ እኽሊ ከቢሩ እንተሎ መናብሮ ከቢሩ እንተሎ ዓሰብ ቅድሚ 35 ዓመት ስለ ዝኸደት ከም ዘጋጥም ዘሎ ጌርካ ነቲ ህዝቢ ንምእማን ዝግበር ዘሎ ኢና ንርኢ ዘለና እዚ ቅኑዕ ከይከውን ይኽእል እዩ ክለ ክትብሉ ትኽእሉ ኢኹም ነው I think they are really pushing for it ስለምንታይ ንኣሜሪካ ቀጥታ ምስ ኤርትራ ክትዘራረብ ስለትኽእል ተቐላጢፍና ገለ ነገር ክንገብር ክንክል ኣለና ገለ ነገር ተደይገበርና ድማ እንተዋሓደ እቲ ኣጀንዳ ተዋሂብና ዘሎ ቀልጢፍና ኢድና ክንብ ኣይኮናን እቲ ዘረባስ ክቕፅል ኣለዎ ወላ እቲ ተግባር እንተዋሓደ እቲ ዘረባ ክቕፅል ኣለዎ ዝብል መርገፂ ኢና ንርኢ ዘለና እቲ ሕቶ ሕጂ ኣሜሪካ ስለምንታይ ናብ ኤርትራ ክትመፅእ ትሓስብ ኣላ this needs to be addressed ኤርትራ ስለዝደንገፀት ወይ እውን ብዛዕባ ኤርትራ ዘለዋ ኣካይዳ ስለዚ ብፍሉይ ክትጥምት ስለዝደለየት ወይ እውን መንግስቲ ኤርትራ ፅቡቅ ዝኾነ ሎቢ ቆፂሩ ስለዝልምኖም ዘሎ ድዩ ነው ሓንቲ ቢቢሲ ዝገበርዋ ቪድዮ መከረየኩም ስለምንታይ ናባና ክመፁ ከም ዝኽእሉ እዚ ድማ መንግስቲ ኤርትራ ሂብዎ ዘሎ መልሲ እውን ከረየኩም እየ ምስ እንታይ ዘተሓሓዝ ኣለዎ እቲ ንልኡላውነት ሃገር ዝገልጽ ሓደ መንግስቲ ሓደ ሰራዊት ዝብል መትከል ካብ ፅንሰ ሓሳብ ሓሊፉ ኣብ ባይታ ክትግበር ብከቢድ ክብዳህ ይረአ ኣሎ
እቲ ዞባ ብዙሕነት ሓይልታት ኣብ ዝነገሰሉ ፖለቲካዊ ስልጣን ብኣፍ ሸምበቆ ብረት ዝዕቀነሉ መድረኽ በፂሑ ይርከብ እዚ ተርእዮ እዚ ኣብ መንጎ ማእኸላይ መንግስትን ካብ ፖለቲካዊ ማእኸል ተገሊልና ዝብሉን ዘሎ ዘይፍታሕ ታሪካዊ ግጭታት ዝምንጩ ምዃኑ ተንተንቲ ይገልጹ መንግስታት ነቲ ፍትሓዊ ምክፍፋል ስልጣን ዝጠልብ ሕቶታት ብልዝብ ኣብ ክንዲ ምፍታሕ ንገዛእ ርእሶም ጎድናዊ ዕጡቃት ብምፍጣር ስልጣኖም ንምክልኻል ስለ ዝፍትኑ ሎሚ እቲ ምስሓብ ንህላወ ዘን ሃገራት ኣብ ሓደጋ ኣትይዎ ኣሎ ሕጂ ተፈላለየ ኬስ ክቡነዮም ሕፅር ኣቢልና ክንሪኦ ጥራይ እዚ ሃገር ድሕርቲ ን10 ዓመታት ምስ ካርቱም ዘካየደትዎ ቃልስን ናጽነት ኣብ 2011 ሃገር ክትኸውን ከላ ዓብዪ ተስፋ ተነቢሩላ ነይሩ ይኹን እምበር እቲ ሕጂ ኣብዚ እታ ካርታ እውን ጌጋ ኣለዋ እንድዩ ደቡብ ሱዳን ኣይገበሩላን ኣለዎ ስለዚ ደቡብ ሱዳን ክትሉ ነይርዋ ሱዳን እውን ክትሉ ነይርዋ ስለምንታይ ንኢትዮጵያን ሶማልያን ሶማሊላንድን ጥራይ ገይሮም ኣለዋ ኣስሚሮም ድለው ኣይተረዳንን ብሓፈሻ ቀርኒ ኣፍሪቃ ብሙሉእ እንተሪኢኻዮ ኣብ ሱዳን ዘሎ ሲቪል ዎር ዘረባ ዘድልዮ ኣይኮነን ደቡብ ሱዳን ኣብ ሰንኮፊ ዘሎ ኣብ መንጎ እዞም ክልተ ማርሻርን ሲልቫኬርን ኣብ ዝኾነ ይኹን ግዜ ኩናት ክጅምር ይኽእል እዩ ተዓዲ ድማ ናብ ካልእ ነገር ክታቶ ትኽእል እያ ምክንያቱ እዚአን ሃገር እዚኣተን ብፍላይ እዛ ደቡብ ሱዳን ትበሃል ሃገር ኣብ ሰንኮፍ ዘላ እያ ቁጠባ ደረጃ ናታ እውን ኣብ ፅቡቅ ደረጃ የለን ስለዚ ኣሜሪካ ትገብሮ ዝነበረ ድጓማታት እውን ከምቲ ቀደም የለን ስለዚ ኩናት ናይ ሱዳን ከዓ ኣይሓገዘን ኩናት ናይ ሱዳን ብኡ ነዳዲ ይሸጡ ስለ ዝነበሩ ንሱ እውን ኣይሓገዘን እዩ ዝበሃል ዘሎ ኮይኑ ተሪፉ እዚ ጉዳይ እዚ ናበይ ክኸይድ እዩ ንግዜ ዝግደፍ ኮይኑ ቀፂልና ካብኡ ናይ ደቡብ ሱዳን ጥራይ ዘይኮነ ናበይ ወስድዎ እቲ ካብዚኣቶም ሰጊርና ኢትዮጵያ ናይ ኢትዮጵያ እስከ ንስማዕ እዩ ኣብ ኢትዮጵያ እውን ተመሳሳሊ ዝመስል ውጥጥ ሓይልታት እዩ ዝረአ ዘሎ ቀዳማይ ሚኒስትር ኣብይ ኣሕመድ ኣብ 2018 ናብ ስልጣን ምስ መፀ ዳርጋ ኩሎም ሓይልታት ናይቲ ሃገር ብምዕዳምን ምስ ኤርትራ ውዕል ሰላም ብምፍራምን ተስፋ ብዝህብ እዩ ጀሚሩ ኖቤል ሰላም ክሳብ ምሽላሙ ንበቂዑ እንተኾነ ፖለቲካዊ መድረኽ ኢትዮጵያ እናፀበበ ዝተፈላለዩ ሓይልታት ዳግማይ ተደፊኦም ካብ ማእኸል ክረሕቑ ተራእዮም ገለ እውን ክሳብ ዕጥቃው ቃልስና ምክያድ በፂሖም ህወሓት ካብ ማእኸል ኢትዮጵያ ናብ መቐለ ጠቕሊሉ ድሕሪ ምኻዱ ኣብ ሕዳር 2020 ዝተወልዐ ኩናት ናብ ክልል ኣምሓራ እውን ኣስፋሕፊሑ ኣብ ውዕሊ ፕሪቶርያ ከም መፍትሒ ዝተቐመጠ ግዜያዊ ምምሕዳር ትግራይ እውን ኣብታ ክልል ዝተፈላለዩ ሓይልታት ክፍጠሩ ገይሩ እዩ ግዜያዊ ምምሕዳር ውድብ ሕወሓትን ሰራዊት ትግራይን ብተወሳኺ ኣብ ክልል ዓፋር ዝተኣኻኸበ ዕጡቕ ሓይሊ እውን ኣሎ እቲ ግዜያዊ ምምሕዳር ብጀነራል ታደሰ ወረደ ይምራሕ እኳ እንተሃሎ ኣብ መንጎ እቲ ምምሕዳርን ብዶክተር ደብረጽዮን ዝምራሕ ውድብ ሕወሓትን ዘሎ ፍልሊ ነቲ ክልል ብኣብዝሓ ኣብ ክልተ ፖለቲካዊ ማእኸል ኣትይዎ ይርከብ ኣብ ክልላት ኣምሓራን ኦሮምያን ዘሎ ኩነታት እውን መንግስቲ ኣብ ልዕሊ ዕጡቓት ሓይልታት ፋኖን ኦላን ሙሉእ ቁፅፅር ስለ ዘይብሉ ሃገራዊ ምርግጋእ ክመጽእ ኣይከኣለን ተንታኒ ዊልያም ዴቪድሰን ኢትዮጵያ ኣብ መንጎ ብዙሓት ዕጡቓት ሓይልታት ተወጢራ ትርከብ እዚ ድማ ንማእኸላይ መንግስቲ ኣብ ኩለን ክልላት ሙሉእ ቁፅፅር ንኸይህሉ ገይርዎ ኣሎ ክብል ንኣሶሽየትድ ፕረስ ገሊጹ ናው ኣብ ኩለን እዚአን ሃገራት ዝፃወትዎ ኣብ ደቡብ ሱዳን እውን ብኡ መንፅር እናተዛረቡ እዮም ዝኸዱ ኣብ ሱዳን እውን እንተኸደ ኣብ መንጎ እዚኦም ክልተ ጀነራላት ተባሂሉ ዝተበገሰ ኣብዚ እዋን እዚ ኣብ መንጎ ሱዳንን መንግስቲ ሱዳን ሰራዊት ሱዳን ኣብ ልዕሊ ህዝቢ ሱዳን ናይ ፕሮክሲ ዎር ብናይ ካልኦት ኢድ ኣዙር ዝግበር ዘሎ ኩናት ነቲ ሃገር ኣብ ምንታይ ደረጃ ኣብፅሕዋ ኣሎ ብዙሕ ዘረባ ዘድልየ ኣይኮነን ኣብ ብዙሕ ግዜ ካቨር ስለ ዝገበርናዮ ብሓፈሻ ኣብ ሶማልያ እንተኸድካ እውን ተመሳሳሊ ቢቢሲ ክጠቕስዎ ወይ እውን ኣትሪሮም ክዛረብሉ ዘይደልዩ ነገር እንተሎ ሓደ ነገር ጥራይ እዩ እሱ ድማ እንታይ ዝብል እዩ ቀርኒ ኣፍሪቃ ብሙሉእ ተመሳሳልነት ዘለዎ ሽግር ምዃኑ ኣብዚ ኩሉ ዘሎ ፀገም ኣብ ሶማልያ ዘሎ ፀገም ኣብ ኢትዮጵያ ዘሎ ፀገም ኣብ ሱዳን ዘሎ ፀገም ኣብ ደቡብ ሱዳን ዘሎ ፀገም ናይ ደገ ሓይሊ እንታይ ዓይነት ኢድ ከም ዘለዎ ብዙሕ ይዛረብሉ እዮም ምክንያቱ they're also part of the agenda ማለት እቲ ኢማራት እንድዩ ኣብዚ ጉዳይ እዚ እቶም ኤክስተርናል ፓወርስ ነቲ ኩነታት ዝፅየቕ ዘሎ ስቕ ኢሎም ዝርዩ ዘለዉ እውን ኣብ ገሊኡ ድማ እቲ ናይ ምፅያቕ ተልእኾ በዓላቶም ፋንድ ዝገብርዎ ዘለዉ ምዃኖም ምስጢር ኣይኮነን ንኣብነት ውሕዱ ሶማልያ ኢትዮጵያ ሱዳን ድሕሪ ወሲድካ ኢማራትን ካልኦት ሃገራትን ካልኦት ሓይልታትን ዝገብርዎ ዘለዎ ኣስተዋፅኦ ሸለሊልካ ክሕለፍ ዝኽእል ኣይኮነን ስለዚ ብፍላይ ኣብዚ እዋን እዚ ኣብ ኢትዮጵያ ዘሎ ኩነታት ኣብ ግምት እቲኻ ኣሜሪካ ናብ ኤርትራ ገፃ ዝምድና ክገብር እየ ምስ ኤርትራ ክሰርሕ እየ ምስ ኤርትራ ዝምድናታተይ ከስተኻኽል እየ ክትብል ከላ ካብ ዜሮ ተበጊስ ኣይኮነትን ኣብቲ ዞባቲ እቲ እንኮ ካልእ ፀገማት ናይ ቁጠባ ይኹን ካልእ ሽግራት ይኹን ፀጥታ ናይ መሬቱን ናይ ባሕሩን ከውሕዝ ዝኽኣለ ሰማዩ መሬቱ ባሕሩ ሙሉእ ብሙሉእ ክቋፃፀር ዝኽእል ዘሎ ሃገር እንተሎ ኤርትራ እዩ ስለዚ ምዚ መንግስቲ እዚ ምስራሕ ኣገዳስነት ኣለዎ ኢሎም እዮም ናብ ኤርትራ ገፆም ዝቐርቡ ዘለዉ ናው እዚ ጉዳይ እዚ መጀመርያ ለንቀነ ወፂኡ ዘሎ ኣርቲክል ካብ ምንታይ ተበጊሰ ይዛረብ ከም ዘለኹ ዘይተረዳእኩም ከሉ ኽእል እዩ
كلتا سلسة نغفيتاتات انديو كوتس كانيو حدا مايكل روبنز بحال ارتيكل صحيف له إذا ارتيكل نسو صحيف وزلو انتهي زبل أرسناتو lifting sanctions on Eritrea will lead to US strategic defeat قبل الإيرترا زلو الجدا ندحر العلا أمريكا تسعيرا مالتيا إيرترا دما سعيرا مالتيو يبلو مالو الجدا إيرترا قبل الحزب إيرترا مخانو ردويو مغنياتو منقست إيرترا بكل من قد كسعرا يكال كان سلازين منقست إيرترا تكالاتنا منقست إيرترا بمعزاو كا حزب إيرترا خطعاسو زلقا أبزو وانزي قبل المنقست إيرترا ترى سقم تدوسو زلقو تقدا إلكا كشوطة تخل نقر يلن مغنياتو إتي منقستي منقست إيرترايو حزب إيرترا دما كال منقست يبلون منقستك غير زخل حيلون يبلون منقست إيرترا تقاومت لهم دو بشمقل ملا أبدقال له قل منقست إيرترا كغير زغل أيكونن تقاوم أيكونسي إتوما بيتوبيا زنبرو مرحتي بوليتيكاتات يلا قرن أفريقيا بمولهم تأخاقيبهم كالي وايكالون سلازت منقست زي أتليست أدميت كم تسعر كخطلت لك منقست إيرترا سعرا يتغلنا كسعرا يكلني زي منقست زي سلازي انت خيلك مسو خين كسرح لك درجات دونالد ترامب ما أبت pragmatic solution كتب كريز ده لزلو انت خونه ازم عن كفتي اتحاد مارتن بلاو تايلس عيف اللسكة بولوس is the Masad Boulos is right that Eritrea is a strategic state, but a better way forward would be to apply the Venezuelan model to Eritrea and bring Isaias to justice. A long list of countries would like to try him. An interesting article, not a view I agree with. تهزبل زلو نبحكي بقى قد حج زي تحسب له حساب قد حج زي تقبر له مدب كم زرها بقيري مساد بلوس حسيبو زلو إيرترا استراتيجيكوي تهجر سلازغونت بس إيرترا كنسرعنا يبل انتلو تحسب صبغيو إيرترا قداس تهجريا انت خوني قد نمس إيرترا مسرحكم كم تانا فنزويلا نما نيكولا مادورو دوساتكم ما مس فنزويلا تصرحوا زلهم كم موديل مس إيرترا انت قبركم زحشنو يرم سيرترا نخسر عيد ولا مزلو نسخه حسب كايا كقبر وانت زدليو مسيرترا نعمتا تبعي سميرو كقبر وصلوا زي كلو سلا زي تعمم سلا دي واصعم اي قبرون اجي انت عين مالتيو زياتهم 5 عام صحافه قالوا سبات معات كصحفوا لي ما بتتحتي مبزعت غزي بزي نيرتراويان بمقطع على السوشيال ميديا ريليفانس ناتهم زفطروا بعد مارتن بلاوتيو كمزا عينت دايما دايلوم نتلاقص يجي ريوم نتوم ناي منغس إيرترا دغفتسي كمي غيره مارمار كبلومي 5 كومنت 6 كومنت كصحفوا لهم تا بوست ناتي دما فايرال كتكيديا بمبال شعو زياده لوبيستس ناي ميديا اتنشن انترفيوز قبرو بوتا يركب مالتي خالقن لبا مدحر خوين كوي ونتشط اران تفلت كانت تقبر نتا كومنت ناتو سمع بي وسدا بيلكا نعو لايك يتقبرلو ولا كومنت يتقبرلو انت تقبر اب كالك يتكا تدليخا سكرين شات غير كانت صحفتناتو ابنات كابيج تصفلو نتا ناتو بوست جن انجيج يتقبرانيخا سلازي نغزل نسو بوست زقبرو زلو كلهم بحدث لو سرحو تا ارتيكل تصحيفا زلا انتهت بالمسيلكم زيت مايكل روبن دبال بزع غزي ك انصار إيرترا بزع زصحافن زبلن انديو صماو نايت ارتيكل ناتو انتهي بالمسيلكم the US Special Envoy Masad Boulos reportedly backed by Egyptian President Abdel Fattah al-Sisi is advocating for lifting sanctions on Eritrea. ስለዚህ مساد بلوس بجبسي مس جبسي ويكا من قد جبسي بدرخيت ناي جبسي قبل عليه إيرترا زلو قداتات كالعلو يدللو exclusively ويكا بفلوي قبل عليه قدانا إيرترا يتزارب زلو إيرترا قدانا كيل علاك كندي كم زحممون كتري لكم نسبة إيرترا زحل سب ويونا حزب إيرترا صبغ زقد سب قدانا كيل عليك أومني بديس يوم سبازياتهم نزياتهم الديمقراطية كم سؤالهم يلوم سلازة حزبك نيران كتبتنا اللوا تركو كتبتنا اللوا زبل سبيزي for whatever reason إيرترا صبغ حالي لهم زحزب سبات اللو نغزب جبسي انت واحدة قدانا إيرترا نكل عال تسعر على لازم بحال صبغ تبقى سيو كبر دم لنا نزيات راي بمقبارهم كمان عبي بوتا كلهم يا بإيرترا أبي قبل بإيرترا مالتي إيرترا رئيسي كوست لاين إيرترا نوح جماعة بحر اللوا استراتيجيك واجد داسنة اللوا زدما strategically significant amid Iran-Sudan competition for control of waterways. ስለዚህ ናይ ኤርትራ ቀይ ባሕሪ ኣዝዩ ኣገዳሲ እዩ ምክንያቱ ኣብ ሱዳን ምስቲ ናይ ኢማራት ኢድ ስለ ዘሎ እሱ ሰራዊት ናይ ሱዳን መንግስቲ ሱዳን ምስ ኢራን እዩ ዝሰርሕ እዩ ዝብል ስለዚ ኢራን ኣብኣ ኣትያላ ኣብ ቀይ ባሕሪ ናይ ኤርትራ ድማ ከይትመፅእ ክንጎይ ኣለና
The initiative is framed as rapprochement but criticized as a naive and dangerous. እዚ ኣብ መንጎ ኤርትራን ኢትዮጵያን ኣብ መንጎ ኤርትራን ኣሜሪካን ዝፍተን ዘሎ ነቲ ዝነበረ ዝምድናታት ምፅጋን ይመስል ኣሎ ግን እዚ ኣዝዩ ሓደገኛን ልቦና ዝጎደሎ ስጉምትን እዩ ንኤርትራ ይፈለጥኩማን ከፍልጠኩም እየ ዝብሎም ዘሎ ዲያብሎስ ዝኾነ ሰብ motives and risks እንታይ ብሎም ኣሎ CC support is interpreted as part of Egypt's rivalry with Ethiopia ግብፂ ምስ ኤርትራ ተዓረቁ ትብለኩም ዘላ መጀመርያ ግብፂ ምስ ኢትዮጵያ ፀገም ስለ ዘለዋ aiming to encircle Addis Ababa rather than advance US ግብፂ ሲ ረብሓናታ ንኢትዮጵያ ንምዕፃው ንብልፅግና ንምዕፃው ደኣምበር ንኣሜሪካ ረብሓናታ ከተረጋግፀላ ኢላ ኣይኮነትን ስለዚ ኣሜሪካ ስለዶይ ትፈልጡ ግብፂ ኣብ ቀይ ባሕሪ ትብለኩም ዘላ ንኢትዮጵያ ክትሃሲላ እምበር ንኣሜሪካ ክተረብሕ ኢላ ኣይኮነትን ይብለኩም ኣሎ The plain risk is legitimizing Eritrean President Isaias Afwerki, whose regime is described as destabilizing and hostile to the neighbors. እንታይ ብላ ኣሎ ናይ ኣሜሪካ ፖሊሲ ምስ ኤርትራ ዕርቂ ምፍጣር ማለት ንፕሬዚደንት ኢሳያስ ዓወት ከም ዝረክብ ምግባርን መንግስቲ ኤርትራ ወይ እውን ፕሬዚደንት ኢሳያስ መርሑ ዘሎ መንግስቲ ኤርትራ ኣብ ቀርኒ ኣፍሪካ ሰላምን ርግኣትን ኣይፈጥርን ንዝበሃል ዝነበረ እምነት ወይ እውን ንሕና ንሰርሖ ዝነበርና ፌክ ዝኾነ ስቶሪ ሓሶት ንዑ ተፍርሱልና ስለ ዘለዎም በጃኹም ተጠንቀቁ ይብሎም ኣሎ ዛዕባ ፕሬዚደንት ኢሳያስ ድማ ዕድመ 80 reported health issues and unclear succession ዕድመ ወዲ 80 ዓመት ናይ ጥዕና ፀገማት ዘለዎ ድሕሪኡ መን ከም ስልጣን ከም ዝርከብ ዘይፍለጥ ድማ ከመይ ጌርኩም እሱ ትዕረቑ መዓት ገልጠምጠም እዩ ከምኡ ድማ ካብ ናብ እስራኤል ናብ ኢራን ናብ ኢማራት ናብ ቀጠር ናብ ራሻ ናብ ኣሜሪካ ናብ ኩላቶም ዝኸይድ ሰብ ምዃኑ ምስ መን ከም ዝፀንዕ ዘይፍለጥ ከመይ ጌርኩም ትገብሩ ኣለኹም ከምኡ ድማ ኣግሬሲቭ ትዎርድ ኢትዮጵያ ከምኡ ድማ ኣንፃር ኢትዮጵያ ኣንፃር ጅቡቲ ኣንፃር ሱዳን ብዙሕ ነገር ዝገበረ እዩ ኢሉ እኳ ይከእምኖም ዝፍትን ዘሎ ኩሉ ድማ ሓሶት እዩ ግን ስራሕካ ስለ ዝኾነ ከመይ ኢኻ ትገብር ከምኡ ቀፂሉ ኤርትራ በቲ ሂውማን ራይትስ እውን ክስሉ ኣብ ልዕሊ ኤርትራ ኣብ መወዳእታ ዩኤስ ዶሜስቲክ ኢምፓክት እዚኣ ዘረባ እዚኣ ግን ብተደጋጋሚ ነቲ ዲያስፖራ ናይ ኤርትራ ታርጌት ዝገብር ሰብ ስለ ዝኾነ እንታይ ዝብል ዘሎ ኢትዮጵያውያን ቀዳማይ ነገር ንኢትዮጵያውያን ስለምንታይ ይጠቅስ ኣለና ይርዳእኒ ግን Eritrean Americans would view reapproachment as an insult given the family suffering under Isaias. ኤርትራውያን ኣብ ኣሜሪካ ዝቕመጡ ሲ እዚ ዝምድና መንጎ ኤርትራን ኣሜሪካን ክፍጠር ዝኽእል ሲ ፀርፊ ንዓታቶም ምክንያቱ እቲ ቃንዛ ናይ ኤርትራውያን ብሰንኪ እዚ ገዳይ ዝፍጠር ዘሎ ኢና ንብል ንሕና ኣብ ኤርትራ ዘሎ መንግስቲ ብኸመይ መንገዲ ኣመሓድር ወይ ገለ ብኸመይ እቲ ህዝቢ ኤርትራ ክኣልዮ ዲ ዝደሊ ክቕፅል ዲ ዝደሊ ኣይናይ ነገር ክዕረዝ ዝደሊ ኣበይ ክዕረዝ ዝደሊ ናብ ኤርትራውያን ግደፍዎ ንሕና ኤርትራውያን ንደልዩ ዘለና ቀዳማይ እቲ ገዳን ዕፅዋን እለይዎ እንተኽኢልካ ድማ ክትገብሮ ትኽእል ነቲ ብይን ናይ ውዕል ኣልጀርስ ዝተገበረ ዶብ ናይ ኤርትራ ንክሕንፀፅ ንዓጥራ ይግበሩ ሳይስራሕኩም ነይራ ዶብ ናይ ኤርትራ ንክሕንፀፅ ኣብ መንጎ ኤርትራን ኢትዮጵያን ዘሎ ጉዳይ በቲ ዶብ ተሓንፀፀ ብገይሩ ንክውዳእ ኣብ ምግበሩ ድሕሪኡ ኤርትራውያን እንታይ ይደልዩ ናብ ኤርትራውያን ግደፍዎ ንበዓል ንዓኻ ዝምልከት ጉዳይ ኣይኮነን ኖርማላይዜሽን could alienate diaspora እንድሕሪ ኤርትራ ምስ ኣሜሪካ ተዓሪቃ ድማ ዲያስፖራ ዘሎ ኤርትራውያን ክሓዝኑ እዮም መን እዮም ቶም ንዑ ዝኸፍልዎ ዘሎ እሳቶም እዮም ክሓዝኑ እምበር ኤርትራውያን እንተሓዝኑሉ ምክንያት የብሎምና ፀቢቖም ይሕጎሱ ለይትን መዓልትን ድማ ይሰርሕሉ ኣሎ ዝኾነ ከም ትሪእዎ ዘለኹም ነዚ ጉዳይ እዚ ንምፅላው ኩሉ ነገር እዩ ዝግበር ዘሎ ነዚ ዝሰምዐት ኤርትራ እንታይ መልሲ ሂባላ መጀመርያ ቅድሚ መልስና ኤርትራ እስከዚያ ስምዕዋ 80 ዓመታት ጌጋ ብልዕሊ ጌጋ ስለምንታይ እዚ ንሱ ኣብ ኣእምሮኻ ቅጅል እናበለ ከሎ እንታይ ክግበር ምተኻእለ ንሕና ብማዕዶ ንሪኦ ዘለና ብግብሪ ከዓ ብሂወት እንዳሓለፍናዮ ዓመታት ናይ 3 ወለዶ በሎ ናይ 80 ዓመት በሎ ድላይካ በሎ ስለምንታይ እዩ ዝተደጋጋሚ ጌጋታት ዝመፅእ ብሞጎት ኣብ ኣእምሮ ሰብ ዝኣቱ ዲኣቱን እዚ ሓድሽ ሎሚ ወይ ትማሊ ምስ ናይ ትራምፕ ምሕዳር ዝመፀት ኣይኮነ ብቐፃሊ ብፍላይ ድሕሪ ናፅነትና forget and forgive 50 ዓመታት ተበደልናዮ ንረሳዕዮ 50 ዓመታት ተበደልናዮ ወጊና ንቕድሚት ክንጥምት ክንክእል ስለ ዘለና ከመይ ጌርና ኤንጌጅ ንገብር ወይ ንፀምድ ናይ ፅምዶ ስትራቴጂና እንታይ እዩ ናይ ታሪክ ጉዞኣት ክንከውን ኣይኮናን ዝሓለፈ እናበልና ኣብኡ ኮና ነበር ንቕድሚት ክንጥምት ክንክእል ስለ ዘለና ተበዲልና ብጭቡጥ ብረታዊ ቃልስና መፅኦም ክጭፍልቁና ዝፈተንዎ ሓደ ብሓደ ዝፈልጦም ዘይተፈተነ ነገር የለን እዚ ኩሉ እዚ ምዕራፉ ዓፅዩ ስለ ዝኾነ ኣብኡ ምኻድ ኣየድልየና ስለዚ ካብ 91 ንድሓር ናይ ፅምዶ ፖሊሲ ነዚ ረሲዕና ማለት እዩ
وانا على ما انتهيو خواطهم فيفر تركب ويتما قلنا تركب وي زرايا تكونوا ويحجزونا ويهونا مقدف بالبالا كنا نزي جيجات زي الرامسي أيسمونا كسرنا كل يوم يوم كمان يوم كلنا هو اللي موداتا إذن زخنا زروا نقروين سمعوا أذان الله يبلومن بين إنجاز نقبل بحرز كله نايمكم قصراوي أندرا أبدي كنت عشان عصرت وشدشتن ترامب مستمر أبقدامي إبرة مالتي جون بزي بناي ترامب مسا خمسة يكون موداتو تجزي وين بزح تمكروا توحليل لسه دولة هجي مزرعة حي شغون سلازي نايتشمتو استراتيجي سلامتي أمريكا تدغر من تانا لكم معراري بوليسيتاتكم ويقدف ادقطات قورنا يكون أنتو حطو هاز بهاز داتا بداتا جزي بجزي سلامتاي تدغر مجيغاتات سلامتاي دي إيرانز جيغاتات زي بصعوبة دلو عنوات بصعوبة دلو قلولات موداتا يبلون بوز ورد دلو سكيات نيشتا يكون الحماتات دميركا خران دحر كوينو أيسمعني يهلن قليح بن كبلوه يكونن يلقى تصفى مقراصة كي ترجعون سرحنا لنا قبرنا جبيتها وقلت يطلع بقبولنا حزنا كبالينا ونمشو معبالي زربا قرب داب سمعيتات كتتوكم تخل زربان ديا كنا من تاي إيرترا تبديلا مخانا بس قد داي زيجن أبكال بزوح زي بزعبا زي زربنا يجن بريزنت سياس نبعلو بسنكنا أمريكا كايدا كم سب بزوح كسارة تزقات أمسبيو إيرترا بكال درجة مهلوت لومي أبتعت مرحنات ناتو أبكال درجة مهلوت زها قرزيا كمزي نععون كي عوت أبناء محدرات هاجر أبلع على خي تديب I think هيلاري كلينتون ديا ولا كوندليسا رايس هذا جزيب زعبا إيرترا زخط الوزر أكل تشان دي حمشان زبل ويزي إيرترا تخط له زلا محدرة أزيد بغنا قداسن سلز خونه أبنتنا أفريقيا خد كونيا سلزي أبنتنا غيت خون كنك أطلع لنا مرحنتنا بريزنت سياس أب أفريقيا أبنت كوين كلهم هاجرات ضد عريو كي صعبوا كمنا إيرترا من قدي كمنا بريزنت سياس من قد أنت صعبكم انتهي كم زقات مكم كان رأيكم هنا يلوم إيرترا بنت يوم كرما إيرترا وديقة ناس 3 عامات قالسي كنتكم زغنا أنت أرى أمريكا مخات 3 عامات تواجي كذا مسخايا كنت خن قبرنا خلينا يلوم فكرهم يوم الجدا بس الجدا عسوا كل عينت سجون توسيلهم أقاتامي ده كونس حيال مختنا نايت منجسي نايت بريزنت نايت حزبي سنخا من كاس بس قبره أمريكا بوليس ناتا نخد كير جديد ماله I mean, this is history by itself. This تاريخ حافظ عمي مسجزية كذكريزي. الجي كيرد عنا يخلي عوصلة مزخون نجرب قد ما هاك قاطم كله أيرد عكاني. ندحري تمليس كان نزي سبوق يركات السعولة لو جزية كله مسكونة قد عبي ترجم عبي كبرك وهاب الزخلا رستيزي. So بزع عين تاريخ أيو كم سب نسو he has a lot of بزح experience هلو بزح نجار هلو كجلس أزقبوا جن ده جلس أزلو سلمتاي نعبولكو حلمتات ناتو كم سب كم مراحي نتحجر كجبراز ده لزنا مالت زغنا سبسي نستو سنة عمتات أبا عالم زنا براي كونندي نزاهي ودكاسي انت حسكال الله هذا معلتك موتي كم سب نحنا هم موتينا دي ني حدا عمتنا عمش عمت قال ملكة تمثل تخليها ملو هي ودكاجن نهي ودكا فريدكا نحدا قالسي كتقص لا يتخلنيها سلازي كم سب متن عدمي ملوز وفيلك عالسيو عدمي ملوز مكتول من قديو أمريكا دما عود كوين نخيوتسن نتحجر عودتن نخي جبرا ولا كون نتحجر زربح من قدي قتل كم زلنا فلتو عود من قدي نا أمريكا مجابريان نا أمريكا تنبر نا بأمريكا كسب زي تنبركها كم زي تعود كن جبرا كانت رأي كونسي بحماق من قد كم تتأفن أبنت كم تخون كن جبرا كايلهم زفكروا وعي سلطهم حجر ما تمليسهم مسحا نصرينا يقولوا جنسوت أبتعبي تبعيتو جنرال بزح حسابات الإيرتراين مس أمريكا تيزر رغبان لنا هنا قال زولو فتي مولي هو تخيل خلو نتناتو يقول نتقبل علينا استفسمه بولكونا بلعدي استفسمه نزي قريفنا forgive and forget أنا كوا forgive كتب التخلي حاجة don't forget نرسو أسيا بالنا بحفشة نقول الرسينا هاي سكن زرارة في الجون 5 عامتنا 8 عامت عنزا كوانتلنا
ሕጂውን ድመጽእ ዘሎ ከንዕሪ ስለ እንደሊ ሃየስከን ዘራረብ ምባል ኣብ ልቦናዩ በዚ ድማ ኣብ ክብሪ ክህልወና ይግባእ ልዩ and I hope ኣብዛ መሬት ከሎ ነዚ ነገር እዚ ተፈፂሙ ክርዮ እንተወሓደ ነዛ ንኤርትራውያን ከቢድ መስገደል ከም ንሰግር ዝገበረትና እንትገብረና ዘላ ሃገርን ሽግርና ፈቲሕና ናብ ፅቡቅ ገፅና ክንሰግር ተስፋ ንገብር ሕጂ ንቐፅል ለንቀነ ዝወፀ ብመንገዲ ኣምባሳደር ናይ ኤርትራ ኣብ ኣሜሪካ ዝወፀ ፅሑፍ እውን ክንርዮ ኣቶ ብርሃነ ገብረ ሂወት ዘውፅኦ ነይሩ ነዚ ሕጂ ዝፍፀም ዘሎ ኣብ መንጎ ኤርትራን ኣሜሪካን ክግበር ዝፍትን ዘሎ ንዑ ንምዕንቃፍ ቲቦር ናጊ በሎ ካሜሮን ሃድሰን በሎ ዝማይክል ሮቤን በሎ ካልኦት ኩላቶም እቶም ሰብ ነዊሕ መልሓስ ብተደጋጋሚ ዝገብርዎ ዘለው ናይ ብሓቂ ዘተሓሳስብ ምዃኑን ኤርትራ ምስ ኣሜሪካ ክሰርሕ ክትሓስብ ከላ ድማ እንታይ እዮም ዝብሉ ዘለው ዋላ እቲ ዎል ስትሪት ጆርናል ዝፀሓፎ ኣርቲክል ማለት እዩ ኤርትራ ተንበርኪኻ ኩሉ ኩነታት ገዲፋ ንኣሜሪካ ተንበርኪኻ ኣይኮነትን ክትከይድ ትደሊ ዘላ እንታይ ዳ ትደሊ ዘላ ይብልዎም ኣሎ ኤርትራ ብርግፅ ምሳኻትኩም ክንሰርሕ እንደሊና ግን ክብርታትና ሸጥና ነገራትና ጉሒፍና ኣይኮናን ምሳኹም ክንሰርሕ እንደሊ ዘለና ኤርትራ ክብርታታ ሓልያ ከምዚ ዊን ዊን ዝኾነ ክልቴና ልኡላውያን ኮይና ክንሰርሕ ዳ እምበር ናትኩም ፀቕጢ ኣንበርኪኽና ሕጂ ምሳኻትኩም ክንሰርሕ ዝወሰናዮ ነገር የብልናን እዮም ዝብሉ ዘሎ ስለዚ እንታይ እዮም ዝብሉ ዘሎ the statement argues that decades of US sanctions and isolation have failed to achieve policy goals or regional stability noting an increasing recognition in Washington that a shift toward engagement is overdue. ንኤርትራ ኣንበርኪኽካ ብናትካ ኣጀንዳ ከተኽዳ ይኮንካ ትፍትን ዘለካ እንታይ ዳ ኤርትራ ዝመረፀቶ መንገዲ ኣለዋ ምስ ኣሜሪካ ክሰርሕ ግን ዝኽልክል ኣይኮነን ንኤርትራ መንገዲ ክቀይር ከም ዝቀይር ከም ዝግበር ድሕሪኡ ክንሰርሕ ኣይኮነን ትሕቶ ኤርትራ ከም ዘላታ ክትከይድ መሪፃ እያ ከምዛ ዘለናያ ግን ምሳኻትኩም ንክልቴና ዘርብሕ መንገዲ ንክንከይድ ፀገም የብልና ኣብ ውሽጣዊ ጉዳይ ናትኩም እንታይ ንገብር እንታይ ንገድፍ ንዓኹም ዝምልከት ኣይኮነን ግን ምሳኻትኩም ብሽርክነት ክልቴና ንረብሓሉ መንገዲ ስለ ዘሎ ሃያ ንስራሕ ኢና ንብለኩም ዘለና እምበር ሕጂ ንስኻትኩም ምሳኹም ክሰርሕ ስለ ዝኾና ኩሉ ኣካይዳና ክንቅይር ከተገድዱና ኣይነፍቅድን ኢና ዝብል እዩ ነቲ ዘረባ ዝገብርዎ ዘለዎ ድማ ኤርትራ መንገዳ ገዲፋ ወይ እውን ፖሊሲኣ ገዲፋ ንኣሜሪካ ክትንብርክኽ ትፍትናላ ዝበሃል ዘረባ የለን እዮም ዝብሉ ዘሎ ሕጂ እውን እንተኾነ ምስ ኣሜሪካ ክንሰርሕ እንደለና ግን ኢድና ሂብና ተንበርኪኽና ኣይኮንና ክንሰርሕ እንታይ ዳ ብክብርናትና ንሕና ኣካይዳና ኣለና እቲ ኣካይዳና ግን ምሳኹም ምስራሕ ዝኽልክለና ኣይኮነን ንስኻትኩም ድማ ከምቲ ዝበልኩሞ ብተደጋጋሚ ዝሓለፈ ጌጋታት ኣሪምና ምሳኻትኩም ብዘዋፅእ መንገዲ ንህዝቢ ኣሜሪካ ንመንግስቲ ኣሜሪካን ዘርብሕ ንህዝቢ ኤርትራን መንግስቲ ኤርትራን ዘርብሕ ንክልቴና ዘርብሕ ስለ ዘሎ ብኢና ክንሰርሕ ንኽእል እንተዘየለ ካልእ መንገዲ ዝበሃል ዘሎ እዞም ኣብ ሚድያታት መፂኦም ዝዛረብዎ ዘለው ዕንደራ ምዃኑን ትርጉም ዘይብሉ ምዃኑን ትዊስት ምግባር ወይ ከዓ ምጥውዋይ ከም ዘይፍቀድን እዮም ዝዛረቡ ዘለው the embassy dismisses claims that the rapprochement would cause instability asserting that Eritrea's regional actions are guided by international law, territorial integrity, and legitimate security interests in the Horn of Africa. ካልእ ድማ እንታይ ይብሉ ምስ ኤርትራ ርግኣት ምግባር ምስ ኤርትራ ዝምድና ምዕራይ ኣብቲ ከባቢ ዘይርጉእነት ክፈጥሩ ይገለ ዝብሉ ዘለው ሓሰውቲ ፀዋዕቲ ሽግር ኤርትራ ኩሉ ግዜ ኣብ ዓለም ለኻዊ ሕጊ እተኣምን ልኡላውነት ናይ ሃገራት እተኸብር ግዛእታዊ ሓድነት ናይ ሃገራት እተኸብር ብዓለም ለኻዊ ሕጊ ክትእዘዝ ትደሊ ልዕሊ ኩሉ ድማ ኣብቲ ዞባ ሰላምን ርግኣትን ንክህሉ ልዕሊ ማንም ሓሊፋ ትሰርሕ ኣብ ቀይ ባሕሪ ሰላምን ርግኣትን ክህሉ ኩሉ ዝከኣላ ክትገብር ትኽእል ሃገር ምዃና ደጊሞም ይነግሩ ኣለው call to lift sanctions. The statement describes unilateral US sanctions are unwarranted and counterproductive, arguing that their removal is a necessary step toward a functional relationship. ስለዚህ እቲ ኣሜሪካ ብናታ ድሌትን ብናታ ብዘይ ዝኾነ ይኹን ዓለም ለኻዊ ሕጊ ኣብ ልዕሊ ኤርትራ ኣንቢራቶ ዘላ unilateral sanctions ወላ ሓንቲ ቁም ነገር ዘይብሉ ወላ ሓንቲ ፋይዳ ዘይብሉ ነቲ ቅኑዕ ዝኾነ ዝምድና መንጎ ክልቲአን ሃገራት ንክግበር ዝኽእል ድማ ዓንቃፊ ስለ ዝኾነ ቀልጢፉ ክለዓል ክኽእል ኣለዎ ጥዑይ ዝኾነ ጥዕና ዘለዎ ዝምድና ክንሃንፅ ተኾይና vision for the future. Eritrea expresses a desire for a forward-looking relationship with the US based on mutual respect and sovereign equality, urging a move away from the ineffective and coercive policies. ንመፅኣይ ክንጥምት ከለና ዝምድና ምስ ኣሜሪካ ክንገብሮ ንኽእል እንታይ ይብሉ እንታይ ዳ ኩሉ ግዜ ክልቲአን ሃገራት ንክልቲኡ ዘርብሕ mutual respect ሓበራዊ ምክብባር ዘለዎ ከምኡ ድማ ልኡላውነት ኣብ ልኡላውነት ናይ ሃገራት ዝተመርኮሰ ልዕሊ ኩሉ ድማ
እቲ ቀደም ኣሜሪካ ትኽተሎ ዝነበረት ውፅኢታዊ ዘይኮነ ንኣሜሪካ ንኤርትራ ኢዳ ዓፂፍካ ብሓይሊ ገዲድካ ኣብቲ ናትካ ፖሊሲ ብምእታው ዝግበር ዝነበረ ተሪፉ ንክልቴና ብዘርብሕ ክብረት ብዘለዎ ሉላውነትና ብዘማእከለ ክግበር ኣለዎ እዚ ድማ ፅቡቅ ፃውዒት እዩ ኣገይን ደጊሞም ኮል ሊፍት እቲ እገዳ ንክልዓል ድማ ደጊሞም ፃውዒት ይገብሩ ኣለዉ እዚ ድማ ኣገዳሲ እዩ ናብል ስለዚ ኤርትራ ብተደጋጋሚ ትገብሮ ዘላ ኩሉ እቲ ኤምባሲ ኤርትራ ብኣሜሪካ ዝገብሮ ዘሎ ዓብ ክብሪ ኣለና ኣገዳሲ እዩ ኣገይን ኤርትራውያን ብካል መንገዲ እውን ከመይ ጌርና ክንሰርሕ ንኽእል ብሓደ ብዝብሉ ዘለዉ ዲስካሽንስ የድልየና ቁጠባዊ ምትእስሳር የድልየና ሰላምን ርግኣትን ብሓደ ክንሰርሕ ኣለና ከምኡ ድማ ህዝቢ ንህዝቢ ዝምድናታት ድማ ክዕይል ኣለዎ እዚ ማለት ድማ ኤርትራውያን ሓያል ዝኾነ ህዝቢ ንጡፍ ዝኾነ ኦርጋናይዜሽን ዘለዎ ናይ ዲያስፖራ ኮሚኒቲ ኤርትራ ኣብ ኣሜሪካ ዘሎ ናቱ ስራሕ ናቱ ኣስተዋፅኦ እውን ኣገዳሲ ስለ ዝኾነ ኣብዚ ኤርትራውያን ኣብ ኣሜሪካ ዝቕመጡ ብዘለዎም ፅልዋ ብዘለዎም ረብሓ ናይ ኣሜሪካ እውን ከኽብሩ ስለ ዝኽእሉ ሶም ከውሕሱ ስለ ዝኽእሉ እዚ መንገዲ እዚ እንተዝፍጠር ንክልትዩ ህዝቢ ንክልትየን ሃገራት ዓብ ረብሓ ክህልዎ ዝኽእል ዓብ ፋይዳ ክህልዎ ዝኽእል እዮም ዝብሉ ዘለዉ ኤርትራ ኣይሆፕ ተስፋ ንገብር እቲ ናይ ኤርትራ ፃዕሪ ፍረኑ ክህልዎ ንሕና ከምዚ ክንብል ከለና ብግምጣሉ ነዚ ናትና ከፍርሱ ዝደልዩ ሃገራት ክህልው ምዃኖም ከም ንቡር ጌርኩም ክትወስድዎ ኣለኩም this is going to happen ዘየጋጥም ነገር ኣይኮነን ንዓና ንኽፅይቑ ዓጢቖም ዘለዉ ብዙሓት ስለ ዘለዉ እዚ እውን ኣብ ግምት ጌርካ ክረአ ዘለዎ እዩ ብሓፈሻ ኤርትራ ደጊማ ደጋጊማ ነዚኦም ፀያቕቲ ንሰላም ናይ ኤርትራን ኩነታት ናይ ኤርትራን ክፅይቑ ዝደልዩ ዘለዉ ደጊማ ደጋጊማ እያ ተብሎም ዘላ ግን ብሓቂ ሰማዒ እንተዝረክብ ኢና ንብል ዘለና እዚያስ ከስምዕዋ ናታትን ኤርትራ ብፍላይ ጉዳይ ዞባ ቀርኒ ኣፍሪካ ድማ ብሓፈሻ ንምውሳን ፍሉይ መሰልን ስልጣንን ከም ዘለዎም ወኪል ኮይኖም ይቐርቡ ኣለዉ ክብል ሚኒስትር ዜና ኤርትራ ናብ ኣይተ ጌታቸው ረዳ ዘቕንዐ ክስፈን እዩ ሚኒስትር የማነ ገብረ መስቀል ኣብ ማሕበራዊ መራኸቢ ኤክስ ከም ዝሓፎ እቲ ናይቶም ልሙዳት ፍርሃት ነጋዶ ግጭት እልፊ ሓንጫ መንጫ ሃውሪ ብሓቂ ዘስሕቕ እዩ ክብል ይገሊጹ እዚ ኣተሓሳስባ እዚ ብፍላይ ድማ ኣብ ሰሙን እዚ በቲ ንዓይ ጥዕመኒ ዝበለ ትዕቢቶምን ከምኡ እውን ብዛዕባ ፖለቲካዊ ጉዳያት ዕድልን ኣህጉራዊ ዝምድናታትን ኤርትራ ብፍላይ ከምኡ ድማ ዞባ ቀርኒ ኣፍሪካ ብሓፈሻ ንምውሳን ፍሉይ መሰልን ስልጣንን ከም ዘለዎም ወኪል ኮይኖም ክቐርቡ ከለዉ ዝረአ መምሰልነቶም ብሓቂ ይንፀባረቕ ኣሎ ክብል ድማ ወሲኹ ፅሒፉ ኤርትራ ብሰንኪቲ ናይዞም ትርጉም ዘይብሎም መናወፅቲ ቀፃሊ ሕማቕ ትምኒት ካብ መገዲ ኣይትሰናኸልን እያ ዝበለ ሚኒስትር ዜና ኤርትራ የማነ ገብረ መስቀል ከም ወትሩ ድማ ኣብ ምርድዳእን ሓበራዊ ረብሓታትን ተመርኩሳ ምስ ዞባዊ ይኹን ዓለም ለኻዊ መሻርክታት ዘለዋ ናይ ምትሕብባርን ሽርክነትን ዝምድናታትን ንምምዕባልን ንምፅናዕን እተሰላስሎ እወንታውን ሃናፅን ፖሊሲታት ክትቅፅል እያ ክብል ገሊጹ ከምቲ ዝፍለጥ ኣብ ሰሙን እዚ ኣይተ ጌታቸው ረዳ ብመንጎ ኣሜሪካን ኤርትራን ክፍጠር ተባሂሉ ዘሎ ሓዱሽ ምቅርራብ ከምቲ ዝበሃል ቀሊል ዘይኮነስ ኣዝዩ ዝተሓላለኸ ምዃኑ ገሊጹ ነይሩ ጋዜጣ ዎል ስትሪት ጆርናል ኣሜሪካ ብልዕሊ ኤርትራ ዘንበረቶ ናይ ዓመታት እገዳ ንምልዓልን ዲፕሎማስያዊ ርክባታ ንምሕዳስን ድሌት ከም ዘለዋ ኣብ ዝቐረባ ግዜ ምግላፃ ዝዝከር እዩ ብተወሳኺ ኣመኻሪ ዶናልድ ትራምፕ ዝኾነ ማሳድ ብሎስ ምስ ፕረዚደንት ኢሳያስ ኣፈወርቂ ተራኺቡ ከም ዝተዘራረበ ዝፍለጥ እዩ ኣመኻሪ ቀዳማይ ሚኒስትር ኢትዮጵያ ብምብራቕ ኣፍሪካ ኣይተ ጌታቸው ረዳ ነዚ ሓበሬታ ዝመሰረት ብምግባር ኣብ ዝሃበሪቶ እቲ ጉዳይ ካብቲ ዝረአ ንላዕሊ ዓሚቑ እዩ ክብል ገሊጹ እዩ እቲ ኣብ መንጎ ኤርትራን ኣሜሪካን ዝግበር ምቅርራብ ንዞባ ቀርኒ ኣፍሪካ ፅቡቕ ዝመስል እኳ እንተኾነ ኣብዚ እዋን እዚ ግን ናይ ምዕዋት ዕድሉ ውሕድ ምዃኑ እዩ ኣመላኺቱ ጌታቸው ረዳ ወሲኹ ከም ዝገለጾ እቲ ናይ ኣሜሪካን ኤርትራን ከም ትሪእዎ ዘለኹም ብዙሓት ኢዶም ዝእትውሉ ዘለዎ ጉዳይ ናይ ቀርኒ ኣፍሪካ ጉዳይ ናይ ኤርትራ ምስ ኣሜሪካ ድማ ብፍሉይ ከም ንሪኦ ዘለና ብዙሕ ሽግራት ብብዙሕ መሰናኽል ዝሓልፍ ዘሎ እዩ ናይ ሆፕ ኣሜሪካ መወዳእታ ንቅድሚት ከይዳ ነዚ ጉዳይ እዚ ኣብ መፈፀምቱ ከተብፅሖ እቲ ካልኣይ ፀገም ኮይኑ ዘሎ ኣገይን ኣብቲ ቅድሚት ተንኪፍናዮ ዝነበርና እዩ ኣብ መንጎ እዚአን ክልተ ሃገራት ዓረብ ዘሎ ብፍላይ ድማ እቲ ኢማራት ዝበሃል ዝኽተሎ ዘሎ እዩ እንተኾነ ጉዳይ ናይ ሱዳን ኣብ ግምት ኢኻ ሕጂ እውን እንተኾነ ነቲ ዳዕመ ሰሪዕ ታርጌት ዝገበረ ኣካይዳ ንርኢ ስለ ዘለና ካብኡ ናብኡ ኮንዶኾን እቲ ኣሜሪካ ናብ ቁኑዕ መርገፂ ተመሊሱ ነቲ ኣብ ሱዳን ዝኽተሎ ዘሎ ፖለቲካ ክቕየር ይኽእል ይኸውን ኢና ንብል ዘለና ኣብዚ ከም ትሪእዎ ዘለኹም እዚ ሓዊ ነቲ ሕሜት እዩ ኣብ ልዕሊኡ ኣብ ልዕሊ እቲ ሓዊ ዝኾነ መንግስቲ ኣሜሪካ እገዳ ከም ዝገበረ እዩ ዝንገር ዘሎ ንባዕሉ እቲ ሓዊ ኣብ ኢማራት ኮፍ ኢሉ ዘሎ ሰብ እዩ ስለዚ ቀስ ብቐስ ብፍላይ ኣብዚ ሚድ ተርምስ ድማ እቲ ዴሞክራት ተታዕዊቶም ኣብ ጉዳይ ናይ ሱዳን ተሪር መርገፂ ክህሉ ከም ዝኽእል ግምት ኣለና የግዳስ ኣሸለሊልና ክንሓልፎ ዘይንኽእል ጉዳይ እንተሎ እዚ ናይዘን ሃገራት ዓረብ እዩ effectively turned its back on Saudi Arabia by walking out of OPEC after nearly 60 years of alignment, as Iran
few points worth noting of the Muslim world that allowed Saudi Arabia to lead on the issues that the Muslim world found relevant. Bin Zayed saw in Bin Salman, his belief was that Bin Salman would be somebody who would go to war with the Islamic identity of Saudi Arabia, embark on a de-Islamization program, introduce these raves and these concerts and the like, that would insulate Saudi Arabia from the one. Okay. እንታይ እዩ ዝብለና ዘሎ መሲልኩም ኣብዚ ሓደ ነገር ብተደጋጋሚ ዝዝረብ ዘሎ ኣብ መንጎ እዚኦም ክልተ ናይ ዓረብ ነጋውስ ናይ ስዑድያ ናይ ኢማራትን ዝካየድ ዘሎ ናበይ ገፁ ክበፅሕ ይኽእል ኸውን ንብዙሕ ሰብ እዩ ዘገርም ዘሎ ኣብ መንጎ ክልቲኦም ብፍላይ ብመንገዲ መሐመድ ቢን ዛይድ ናይ ኢማራት ኣብ ልዕሊ እቲ መሐመድ ቢን ሳልማን ክብድ ዝበለ ፅብኢ ከም ዘለዎን ንዑ ንከውድቆ ኩሉ ነገር ክፍትን ከም ዝኽእል እዩ ዝንገር ዘሎ ስለዚ ሕጂ እውን እንተኾነ ኤርትራ ምስ ስዑድያ ፅቡቕ ዝምድና ኣለዋ ኤርትራ ምስ ግብፂ ፅቡቕ ዝምድና ኣለዋ እንብል እንተለና ልዑል ጥንቃቐ ከድልየና እዩ ምክንያቱ ክልተ ሰለስተ ዓይነት ምንቅስቃሳት ንርኢ ኣለና ኣብ መንጎ ስዑድያን ኢማራትን ዘሎ ዝምድና መሊሱ እናተበላሸወ ይኸይድ ኣሎ ክንብል ፀኒና ካልኣይ ድማ እስራኤል ኣብ ጀሩሳሌም ፖስት ዝበሃል ዘውፅኦ ነገር ተሪኹሞ እንታይ ይብል ኣሎ ኣብዚ እዚ እውን ብካልእ መንገዲ ክንሪኦ ንኽእል እዩ ኢጅፕትስ ዴንጀረስ pressure game against Israel ዝብል opinion ዝብል ኣውፅኦም ኣሎ ኣብዚ እንታይ ተቂሶም ነይሮም ግብፂ ተኸዶ ዘላ ኣብ ቀርኒ ኣፍሪካ ንእስራኤል ንረብሓ ናይ እስራኤል ኣብ ሓደጋ ይእትሎ ዝብል ዘረባ እዩ ብኸመይ መንገዲ እንድሕር ኢልኩም ሓደ እንታይ ይብል ኣለዉ according to Jerusalem Post Egypt is becoming dangerous for Israel ግብፂ ሓደገኛ እናኾነት ትመፅእ ኣላ ቁጥሪ ሓደ border pressure according to Jerusalem Post Cairo has staged proactive live fire drills near Israel's border. ሰራዊት ናይ ግብፂ ወታደራዊ ስጉምቲ ኣብቲ ዶብ ናይ እስራኤል ይጥቀማሉ ዝብል ክሲ ሓደ ካልኣይ a double game under a peace treaty. The same Jerusalem Post piece says Egypt keeps the 1979 ወከትናቶም ኣብ መንጎ ክልቲኦም ዘሎ እስከ ንግደፎ the hostility in the Red Sea and the Horn እዚኣ ተቐንዲ ተገዲሰ ቁፅሪ 3 ዘላ according to this article Cairo sharply opposed Israeli recognition of Somaliland because it views Israeli influence in the Red Sea and Horn of Africa as a strategic threat. Rabbi interference for leverage, not peace. The article also says Egypt tried to insert itself in the Israel-Lebanon commune. እንታይ ዝብሉ ዘለዉ ቁጥሪ 3 ዘላ ቀንዲ እንተሪኹማ ከምኡን ቁጥሪ 5 ዘላ ግብፂ ናብ ቀይ ባሕሪ ትመፅኦ ዘላ ኣብ ቀርኒ ኣፍሪካ ትሰርሖ ዘላ ንረብሓ ናይ እስራኤል እያ ትቃወም ዘላ እዚ ድማ እስራኤል ኣብ ቀይ ባሕሪ ዘለዋን ኣብ ቀርኒ ኣፍሪካ ዘለዋን ረብሓ ትብድሆ ስለ ዘላ እዚ ብቀረባ ክስርሓሉ ዘለዎ እዩ ዝብል ዘረባ ኢና ንሰምዕ ዘለና ሶማሊላንድ ብቃል ይገልፁ ከምኡ እውን ኣብ ጉዳይ ናይ ኢትዮጵያ ኣብ ቀይ ባሕሪ ናብ ዓሰብ ናብ ቀይ ባሕሪ ዝኸዶ ዘሎ ናይ መን ኣጀንዳ ምዃኑ ስለንፈልጥ ንሱ እውን ዋላ ብቐጥታ እንተዘይጠቐስዎ ግብፂ ትገብሮ ዘላ ዓወታት ስዑድያ ዝገብርዎ ዘሎ ዓወታት ንዓና ይስማዓና ኣሎ ዝብል ዘረባ እዩ ነዚ ድማ ንክንብድሆ ተበግሶታት ክንወስድ ኣለና ዝእንፍት ዘረባ እዩ ስለዚ ጉዳይ ናይ ሱዳን ዳዕመሰሪዕ ካብ መዓልቲ ናብ መዓልቲ ይጥዕመ የለን ሰራዊት ናይ ሱዳን ህዝቢ ናይ ሱዳን እናሓየለ ኣብ ዝመፀሉ ዘሎ ብልፅግና ኣብ ኢትዮጵያ ጠቕላላ እናተዳኸመ ኣብ ዝኸደሉ ዘሎ ኢማራት ድማ ምስ ስዑድያ ዝነበራ ወላ እውን እቲ ናይ ሽፍንፍን ዝነበራ ኣካይዳ ጉሒፋ ቀጥታ ንስዑድያ ከውድቕ ዝኽእል ወላ እውን ብብዝሒ ነዳዲ ብምሻጥ ቁጠባ ናይ ስዑድያ እንተተፀየቐ ፀገም የብለይን ቁጠባ ወላ ናትና ክሳራ ይምፃእ ንስዑድያ ከዳኸም ዝኽእል ተኾነ ኣነ ክገብረ እየ ዝመስል ዘረባ ኢና ንርኢ ዘለና ስለዚ ኣብ መንጎ እዚኦም ክልተ ሓይልታት ዘሎ መሐመድ ቢን ሰልማን ኣብዚ እንታይ ይብለኩም ፀኒሑ እንተሰሚዕኩሞ እዚ ፅቡቅ ገይሩ ነቲ ናይ ሃገራት ዓረብ ፅቡቅ ገይሩ ዝፈልጦም እንታይ ዝብል መሐመድ ቢን ዛይድ ናይ ኢማራት እቲ ናይ ኢማራት ንጉስ ነዚ ናይ ስዑድያ ንጉስ መጀመርያ ኣብ ስልጣን ክመፅእ ከሎ ዝያዳ ዝደገፎ እዩ ነይሩ ስለምንታይ ድግፎ ነይሩ ኢሉ ንእሽተይ ስለ ዝኾነ ነቲ ናይ እስላማዊ ኣካይዳ ድማ ዘይድግፎ ስለ ዝኾነ ንስዑድያ ፋሕፋሕ ክእትወላይ ሓደ ካልኣይ ድማ ንስዑድያ ኣብቲ ልቢ ናይ እስላም ኣብ ሙሉእ ዓለም ዘለዎ እስላም ከም ዝፀልእዋ ክገብር እዩ ምክንያቱ ከምቲ ናይ ዱባይ እንታይ ክገብር ክፍትን እዩ ሞደርናይዝ ክገብራ ክፍትን እዩ ደቂ ኣንስትዮ ኮንሰርት ከም ዝህሉ ከምዚ ሞደርናይዜሽን ከተኣታቱ ስለ ዝኾነ ነታ ስዑድያ ባዕሉ ከውድቐለ እዩ ኣነ ድማ ኢማራት ስለ ዝኾንኩ ነቲ ናይ ስዑድያ ቦታ ብገንዘብ ዘለንን በቲ ጭዋዳ ዘለንን ክትክኦ እየ ዝብል ገምጋም ነይርዎ እዩ ዝብል እንተኾነ መሐመድ ቢን ሰልማን ካብቲ ንሱ ዝተፀበየ ወፃኢ በሊሕ ኮይኑ ፀኒሑ ብኸመይ ይግለፅ እቲ ብልሕናቱ እንድሕር ኢልኩምኒ ድማ እንታይ ክገብር ፈቲኑ እዮም ዝብሉ ዘሎ ቱሪዝም ናቱ ብክልተ መንገዲ ክርዮ ፈቲኑ እቲ ሓደ እዚ ናይ ኦፔክ ኣብ ተቕድሚት ስለ ዝገለፅክዎ
انتاي كريكم دليل له خبز دحن انتاي بالمسيلكم زربازيا صبغ يركم كتستقبلوا ابزيا ناتسع مخلوتي امونغوم زلو باسي كريكم سلو زلو يكسع كندي متهللاخ كم زكلته مودادرتي نريوم زلنايا محمد بن سلمان انتاي غير مسلكم ابت توريزم ناتوم نتناي امنت مسلمنا زلو نمكه مدينه اسلاماو توريست بخبري نبين كريو دليو እቲ ኣብቲ እስልምና ክብሩ ዝግብኦ ቦታ ለውጥ ከታታቱ ይደልየለን ኣብቲ ካልእ ግን ስዑድያ ዓብ ሃገር ስለ ዝኾነ ኣብቲ ካልእ ሞደርናይዝ ብምግባር ምዕቡል ከተማታትን ከምኡ ድማ ናይ ኤውሮጳን ናይ ኤስያን ቱሪስትስ ክመፅሉ ዝኽእሉ ቦታ ምክንያቱ ከምቲ ዱባይ ከም ናይ ዱባይ ቦታ ንበይኑ እቲ ኦሪጂናል ናይ እስላም ዝኾነ ድማ ንበይኑ ስለዚ እቲ ቱሪዝም ዝበሃል ብክልቲኡ መንገዲ ክመፅእ እሞ ክዓብየሉ እዩ ዝደሊ ዘሎ መሐመድ ቢን ዛይድ ዝደልየ ዝነበረ ግን ህፁፅ ዝኾነ ለውጥ ንክገብር ክብል ነቲ ሃገር ነቲ ሽም ናይ ስዑድያ ክብሪ ናይ ስዑድያ ኣብ ልዕሊ ተኸተልቲ እምነት ምስልምና ዝነበሮም ከጥፎ ይበዓሉ እሞ ብውን ተጠፊያ እታ ስዑድያ ክትሃሰለይ ትኽእል እያ ምክንያቱ ፅልዋ ናይ ስዑድያ ብዓብዩ ናይ ምስልምና ማእከል ስለ ዝኾነት እዩ ዝብል እምነት ስለ ዝነበረ እዚያ ድማ ኣይሰርሐትን መሐመድ ብን ሰልማን ነዛ ጉዳይ እዚያ ፅቡቅ ኣማኻሪ ረኺቡ ድዩ ብቀደም ለባም ኮይኑ ድዩ ነታ ፆታ ፅቡቅ ገይሩ ተፃዊትዋ ኣብ ልዕሊኡ ድማ ኣብ ቀርኒ ኣፍሪቃ መፅኡ እንታይ ገይሩ ምስ ኩለን ሃገራት ሰላም ክገብር ጀሚሩ بحيل خجبر زفتونا بيمن وتسي سلزير خبلو أبيمن بسلام بالسودان بسلام بجبتي مس جبتي بسلام سير تراب سلام مس كلهم تنقر بابتي سلام كجبريه أب سوريا أنتقونه منقسنا يتهجر كده في عيلو أب السودان منقسنا يتهجر أب سوماليا نمع كلاي منقستي أب إيرترا مس منقستي أب كل مس منقستات يد سرح سلام الرقعتنا بحر نخل دم كجبريه بمبعلو كابزحات هجرات كبر كركبن صبغ شم كركبن صبغ دبلوماسي كركبن صبغ شركات كركبن كيلو بقمت قالوا إمارات نهجرات بمفررات ربحنا تاخد جبر سلد فتنت يسلط أيلن كل زي دمير كدم أمريكا خطرية خلى خدمة أبزو درزي إمارات كثيرات وصالة سعودية دما كسيبات وصالة أتهم تمالي السودان تبدلهم إمارات بإمارات تبدلوا زنا برز بدما إمارات هم قاعد رخاب كيف الوالو سمعنا مودا 1 month of war the UAE is begging Donald Trump for a financial bailout. Just 1 month. Everything that's glitter is not gold. Be careful of how you behave because nothing stays the same forever. This is a country that has been breaking up Muslim nations that went completely rogue the Trojan horse of the Ummah. كم تريوز اللهم نبحكي إمارات زراكيو تعزد اللغيم زولوا زلو أوشت ورحي كيناتنا إيران نبا أمريكا كتلم من جميرة زغل زبلتج زنبره كل زبلتج ورق خمسة يكون كتفلت لكم إمارات دما كل زجبركمو حليف كس أن حكم يحجون تبلو مالا قبل على كالوتس بزجبركمو حليف كس أن يحكم الله جينا كابزن لعلك ما تسأكميو زمس الزروينا نسمع زلنا أوياتنا حزب السودان بغلي لوك صدام كم زي كل كم ردو غيركم كتوزوا لكم بزخانة تكونتاتنا بيجوز يخيط كم زلوا تجنزيبكم مسؤول زلهم حجي نابتي زغط ناي تجراي كنسكر let's go وحاسنتي بفدرال منغستي سلطانو زتناوحن بجنرال تادس وردا زمرحن غيزاو منغستي كم زي قبلو افليطو منبارو زذكريو السعيبون غيزاو بريزيدنت تግራይ ነቲ ብህወሓት ዝወፀ መግለፂ ብምንቃፍ ነቲ ሽመት ከይቅበል ተነጊርዎ መንባሩን ክሳብ መወዳእታ ክቃልሶ ምዃኑን አጠንቂቁ ነይሩ እዚ ከምዚሉን ከሎ ኣብ ዝሓለፉ መዓልታት ድማ ህወሓት ሓድሽ ፕሬዚደንት ንምቋም ኣብ ምሽምሻብ ከም ዝርከብን ምርኻብ መንግስትነት ክህሉ ምዃኑን ዝገልጹ ሓበሬታታት ክስምዑ ቀኒዮም ኣለዉ ንሓቅነቱ ኣመልኪትና ናብ ቤት ፅሕፈት ህዝባዊ ወያነ ሓርነት ትግራይ ብምድዋል ንውሃብ ቃል ህወሓት አቶ ሚካኤል አስገዶም አዘራሪብና ያለና توسان ميت يقبر له ذات يقبر له مع خلاي كوميتي وسينوت ناي حوحات العلواي مرار حاول بدرجه خدل تصويع ميت غير له يوم ضمن صديقه كابتن نايت ودو عبادات جميرو اعتقل الحزبي فبدرجه اسكع وشت ميت يقبر له الموست بتعمي بتزورد ندى بتزورد الغيد زلو بتسعيتنا على حسير غزي ኣብ ኩሉ ከባቢታት ትግራይ እስካዕ ታሕቲ ኩሉ ሕብረተሰብ ተማይጡ ሪቶታትይሉ ክስተኻኸል ኣለዎ ዝብሎ ተስተኻኺሉ ክፀድቕ ውሳነታትን ሪቶታትን እናሃበየ ዝርከብ እቲ ዝካየድ ዘሎ መድረኽ ነዚ ኣጀንዳ ደጊፉ ንቅድሚት ክኸይድ ናይ ትግራይ ጉዳይ ኣብ ካልእ መንገዲ ብክልቲኡ ክንሪኦ ናብ ፅምዶ ቅድሚ ምስጋርና በዚ እቶም ፀረ ትግራይ ፀረቲ ናይ ትግራይ ሓድነት ትርፎም ተመፂማ ተዋሪድና ንሕና ተሸኒፍና ንሕና ከይመፂና ክንገብር ዘለና እቲ ኣዲስ ኣበባ ዘሎ ፓርቲ ይኹን ምሁር ይኹን ኩሉ መንእሰይ ግን
እተነዳው ሕዝቡና ሕወሓት ጥራሕተ ይኮነስ ንባዕልና ንውሽጥና ونرأى ተወዲብና ዲና ንቃላስ ለና ብቀጻልነት ብስተወደደ መንገድ ዲና ንኸድ ዘለና ውሽጣዊ ዓቕምና ጠንካራ ድዩ ብስሩ ቆራጻት ዲና ንሕናኸ ዝብል ክንርኢ ኣለና ምክንያቱም ዘሸንፉና ዘለው ህዝባውያን ስለ ዝኾኑ ትክክለኛ ሓሳብ ስለ ዝሓዙ ከይኮነስ በትናትና ሰላም ዝደሊ ድኽመት ምዃኑ ለፍቶ ትግራይ ድሕሪ ሓሲቦም ሓንቲ ነገር ኣላቶ እንታይ ኣላቶም ድሕሪልኩም ወርቂ ኣሎ እቲ ወርቂ ዓቢ ቀንዲ ምንጭ ናይ ቁጠቡ ኮይኑ ዘሎ ወርቂ እዩ ካብ ትግራይ ዝኸዩ ዘሎ ወርቅነት ሰይ 100 ድሕሪ ሰዲዶም $100 ከረዳእኩም ኢለ 100 ተሰዲዶም 10 ቅርሺ ድመልሰሎም ዘሎ ከም ባጀት ኢሉ ካብቲ 100 ዝሰድዎ $10 ቅርሺ ይመልሰሎም ኣለሱ ባጀት ናይ ትግራይ ኢሉ ተስዓነ ኣብ ጅቡ ገይሩ ኣብ ካልኡ ይጥቀመሉ ኣሎ ብኻልእ ዘራርባ እቲ ወርቂ ካብ ትግራይ ዝወፅእ ዘሎ ነታ ትግራይ ንምህናፅ እኹል ገንዘብ እዩ ነይሩ ምክንያቱ ነታ መንግስቲ ዝቦ ዘሎ ባጀት ድሩ ስለ ዝኾነ እዚ ክብለኩም ከለኹ ግን ኣካል ናይ ኢትዮጵያ ስለ ዘለው ዝረብሖ የብሎም ወይ ካልእ የብሎም ገለ የብለኩም የለኹም ግን ኩሉ ነገር ድማ ካብ ዜሮ ተበጊስካ ንኣብነት ምንጭ ናይ ቁጠባ ክኾነካ ዝኽእል ከበጊሳካ ዝኽእል እንታይ ኣለካ ስለ ዝኾነ ሓደ ወርቂ ስለ ዘለካ ጥራይ ሃገር ክትከውን ኣለካ ይብል ኣለኹም ግን እቲ ዘለዎ ፖለቲካዊ ደረጃ እቲ ዝካየድ ዘሎ ምክንያቱ እንታይ ይመፀና ኣሎ እዮም ዝብሉ ዘሎ ሰም ኩናት ይመፅም ከም ዘሎ ነብሶም ይነግሮም ኣለዉ ዝስሙ ክሰምዖ ትኽእሉ ኢኹም እንታይ ክገብር ኣብይ ኣሕመድ ናብ ወራሪ ይኸኣቱ ዓቕምት ሃልይዎ ናብ ወራሪ ይኸኣቱ መብራህቲ ምናልባት እውን ምስ ኢትዮጵያ ኮኔክት ኮይኑ ስለ ዝነበረ ከምኡታት ካብኡ ባንኪ ግዛዕ ምዛሓት ክዓፆ ይኸውን እዩ ካብ ህዝቢ ትግራይ ስለ ዘይዓፁ ግስም የብሉ ህዝቢ ትግራይ ካልእ ኣመራፅ ክርኢ እዩ ማለት ሻው በሩ ካሪእ ክርኢ መተዓዳዳጊ ገንዘብ እውን ተስናቕፋ ይኹን እንተስ ዕምላ ይኹን እንተስ ዝኾነ ይኹን መተዓዳዳጊ ገንዘብ ትግራይ ዋላ ይኹን ዋላ ብር እውን ይለካ ኣሎ ዋላ ብር ንባዕሉ እውን ብር እውን ክሰርሕ ኣለዎ ናቕፋ ክሰርሕ ኣለዎ ናሽናል ፓውንድ እውን ክሰርሕ ኣለዎ ዋላ ካሊእ ገንዘብ እውን ይለካ ኣሎ ሕጂ እዚ ዘረባ እዚ ማራ ከምዚ ናይ ፅላለ ዘረባ ክመስል ይኽእል እዩ ግን ኣብቲ ግዜ ሰላም እውን ከምኡ እዮም ዝገብሩ ነይሮም መንግስቲ ኤርትራን መንግስቲ ኢትዮጵያን ሰንትራል ባንክስ ናይ ክልቲኦም ተረዳድዮም ኣይኮኑ ነቲ ኤክስቼንጅ ሬት ዲፋይን ዝገብርዎ ነይሮም ነው ከይተረዳድኡ ከለዉ ዕዳጋታት ኣብዚ 2018 ቅልጡፍ ዝኾነ ንግዲ ኣጋጣሚ ኣነ ብስራሕ ኣብቲ እዋን እቲ ኢትዮጵያ ከይደ ስለ ዝነበርኩ ስድራይ ክርኢ እውን ኣብቲ መቐለ ኣብ ዝነበሩ ኩሉ ዝረኣኽዎ ንግዲ ከመይ ገይሮም እዮም ዝገብርዎ ዘለዉ ኢለ ለካስ እቲ ብርን ናቕፋን እቲ ነጋዳይ ባዕሉ መንገዲ ሸርፊ ፈጢሩሉ የስ ኣብኡ ብልሽውና ወይ እውን እዚ ፌክ ገንዘብ ገለመለ ከም ዝነበረ ግን እቲ ህዝቢ ኩሉ ግዜ ይበላሓት እዩ መንገድታት ኣለዎ እንታይ ንኽብል ኢለ እዚ ኩነታት እዚ ንድሕሪት ዘይምለስ ስጉምቲ ንክግበር መድረክ ክፈጥር ዝኽእል ኩነታት ኮይኑ ይስማዓኒ ብልፅግና እዩ ዘብሎም ዘሎ ድማ ካብ ዜሮ ተበጊሶም ኣይኮኑም ዝርእይዎ ነገር ስለ ዘለዎም እዩ ዛሬ ሀገረ ትግራይ የሚያወሩበት ሀገር ለመሆን ወስነናል ብሎ የሚያወሩበት ወደብ ከኤርትራ ልናገኝ ነው ከሱዳን ልናገኝ ነው ተፈቅዶልናል የሚሉበት ናቅፋና የሱዳንን ፓውንድ ለመጠቀም ወስነናል የሚሉ ሰዎች ተፈጥረዋል። የእብደቱ መጠን የትየለሌ ሆኗል። ኢንፊኒቲ ነው የሆነው። ካልኣይ ጅ ኣይናይ ክፋል እቲ ሃገር ምዃን ዘይከኣል ድመስሎ ዘሎ እዚ ካልኦት ሃገራት እኮ ደቡብ ሱዳን እኮ ካብ ሱዳን ክትነፀል ከላ እኮ ባጤራ ሒዛ ወይ ገንዘባ ሒዛ ኣይኮነትን ከይዶ ኣት ሳም ፖይንት እንተደይ ጥዕምካ ሃገር ክትከውን ኢኻ እታ ኢትዮጵያ ትበሃል ሃገር ድማ ከም ሃገር ንኩሎም ብሓደ ከተንብር ትኽእል ሃገር ኣይኮነትን እዮም ዝብሉ ዘሎ ወረግቲ ናይ ክልል ኣብዚ ፅምዶ እኮ መን ተሳቲፉ ነይሩ ኣብ ናይ ሱዳን ፅምዶ ካልኣይ እውን እኳ ይረኣኹሞን ከይትኾኑ እምበር لكم بتحالف امتداد لمسيرة مضادية اتفاقية. هذه المبادرة لتشمل كافة شعوب القرن الافريقي والصداقة الأولى باعتبار يليق بالناس المساكين على رأسه الرئيس ما في حوار غالبا بيكون أبسرت አቶ አንደረጋቸው ናይ ቪድዮ መልእኽቲ ወይ ቃል ኣመሓላሊፉ ንለቲሂ ኣብዚ ሎሚ ኣብ ሱዳን ዝካየድ ዘሎ ናይ ምብራቕ ኣፍሪካ ሕብረተሰባት ፅምዶ ናይ ድጋፍን ምትሕጋዝን መልእኽቲ ከመሓላልፍ ዕድል ብምርካበይ ልዑል ክብሪ ይስማዓኒ እዚ ናይ ሎሚ ጉባኤ ወይ ኩነት ታሪኻዊ ካብ ተራ ጉባኤ ዝገዘፈ ታሪኻዊ ትርጉም ኣሎ ምክንያት ታሪኻውነቱ ድማ እቲ ወቕቲ እዩ እዚ ፅምዶ ዝካየደሉ ዘሎ እዋን ናይ ቀርኒ ኣፍሪካ ሃገራትን ማሕበረሰባትን ኩሎም ብዓብዪ ስእነት ሰላም ንናይ ምፍንቓልን ሞትን ህልቂትን ትራጀዲ ዝተቓልዕሉ
እዋን ብምዃኑ ናይ ኩሉ ሕብረተሰባት ምብራቕ ኣፍሪቃ ስቃይን መከራን ተመሳሳልን ሓደ ዓይነትን ንዝኾነ ይኹን ዘይመሓረ ስቒልና እንተገዲፍናዮ ድማ ንኩልና ዘይምሕረና ምዃኑ ብምግንዛብ ዝተገብረ ጽምዶ ብምዃኑ እዩ ፍሉይ ዝገብሮ ንነዊሕ እዋን ሕብረተሰባትና ፈጺሙ ዘይግብኦም ስቃይን መከራን ከም ዘሕልፉ ተገይሩ እዩ መከራን ስቃይን ዝዓበየ ምኽንያት ንሕና ምብራቕ ኣፍሪቃውያን ካባና ወፃእ ንሰላም ንምዕባልና ንመሰልናን ንኽብርናን ዝቑርቆር ከምዘየለ ፈሊጥና ናይ ሓባር ዕድልና ብሓባር ኣብ ክንዲ ንቆፃፀሮ ናትና ጽቡቕ ንዘይምነዩ ገንዘብን ጉልበትን ዘለዎም ሃገራት ኣብ ዕድልና ወሰንቲ ንክኾኑ ብምፍቃድና ዝመፀይ ሕጂ መከራና ካብ መኽፉእ ዝተላዕለ ኩላትና እናተረዳእና ዝመፀ ሓቂ ኣሎ ገንዘብን ጉልበትን ዘለዎም ኣካላት ናትና ናይ ሓዋሩ ጥቕሚ ዘይኮነ ናታቶም ጂኦፖለቲካዊ ጥቕሚ ንምምላእ ጥራይ ከም ዝደልዩና ፈሊጥና ኣለና እዚ ፍልጠት ድማ ብሓባር ንኽንመክር ድርኺት ፈጢሩልና ናብዚ ጽምዶ ብቂዕና ኣሎ እዚ በፂሕና ዘለና ደረጃ ንቕሓት ንዓና ካባና ወፃእ ዝቆመልና ከምዘየለን ንሕና ንድሕን ብናትና ፃዕሪ ጥራይ ምዃኑን ዘርኢ እዩ ሎሚ ብኢትዮጵያ ዝያዳን ዝኸፈለ ኩሉ ክለኣኽን ንኢትዮጵያ ገንዘብን ሓይልን ዘለዎም ናይ ደጋ ሓይልታት ኣገልጋሊት ብምግባር ኢትዮጵያውያን ብሚልዮናት ንኽጠፉ ብሚልዮናት ክፈናቐሉ ሰላም ክጠፍእን ብሓፈሻ ክልተ ዓይነት ጽምዶ ኢና ሪኢና ክልል ኣምሓራ ፋኖ ብኣንደርጋቸው ክውከሉ ከለዉ ናይቲ ክልል ሶማል ሓላፊ ድማ ናይ ኦነለፍ ሓላፊ እውን ኣብቲ ጉዳይቲ ተወኪሉ ድምፂ ከም ዝሃበን ስለዚ ህዝቢ ኢትዮጵያ ብምሉእ ኣብቲ ጽምዶ እናተጸንበረ ይኸይድ ከም ዘሎን ብልጽግና ድማ መዓልቲ ዕለቱ መዓልቲ ሞቱ ይጽበቅ ከም ዘሎ እዩ ዓመታት በተለይም ባለፉት 5 ዓመታት በኢትዮጵያ ህዝብ ላይ ያመጣው መከራ ብዙ ነገሮች እንዲቀያየሩ አድርጓል። በተለይ አዲስ አበባ ጠንካራ ድምጽ የሚሰማበት የአዲስ አበባ ከተማ ሌላኛውን ሌላ ቦታ እድር እቁብ የሚባሉትን ማህበራዊ ተቋማትን ሁሉ ገለታው አሁን የኢትዮጵያ ህዝብ ምን ይጠበቃል? ያ ህዝብ አይደለም አሁን ያለው በብዙ ችግሮች በብዙ የኢኮኖሚው ላይ እንዲያስብ የጋራ አጀንዳ ቢኖሩት እንኳን አቅሙ ወጥቶ እንዳይ ክሳዕ ክንደይ ከቢድ ከም ዘሎን ካብ ህዝቢ ኢትዮጵያ እንታይ ክገብር ይኽእል ሕጂ እንታይ ትፅቢት ዘሎ ይብሎ ኣሎ አንደኛው አይ ቲንክ የመጀመሪያው ነገር እኛ ኢትዮጵያውያን አገር ቤት ያለን ውጭ ሀገር ያለን ኢትዮጵያውያን በሙሉ ይህንን መንግስት መመዘን ያስፈልገናል በሚገባ ገላብጠን ከውስጥ ወደ ውጭ ከውጭ ወደ ውስጥ ብሓፈሻ እቲ ኢትዮጵያዊ ኩሉ ሓደ ጸላኢ ከም ዘለዎ እናኣመነ ይኸይድ ኣሎ እናሰመረ ይኸይድ ኣሎ ንብልጽግና ድማ እሳታ ናይ መወዳእታ ቅላዕ ናትያ ሓንቲ ኣብዚ ምናልባት ኣብ ካልእ እንተሪኢኹማ እዚኣ እስከስምዕዋ ህዝቢ ትግራይን ህዝቢ ኤርትራን ዘሎ ርክብ ከመይ ኢኻ ትሪኡ ኣንግላት ኣለዎ ብውሕዱ ክልተ ሰለስተ ብፍላይ ሕዚ ኣባና እንታይ ዝብል ሓሳብ ኣሎ ኤርትራን ትግራይን ከም ሃገር ኮይና ፅቡቅ ጉርብትና ክህልየና ዝብህጉ ተጋሩ ኣለዉ ኖ ከም ኤርትራን ከም ኢትዮጵያን ኮይና ፅቡቅ ጉርብትና ኣይክህልየና ዝግብኦ ኢሎም ከምኡ ዓይነት ባህጊ ዘለዎም ተጋሩ እውን ኣለዉ ክልቲኦም ህዝብታት ታሪኻዊ ምትእስሳር ባህላዊ ምትእስሳር እውን ስለ ዘለዎም ኣብ ውሽጢ ሓደ ሃገር እውን ክሕቆፉ ንደሊ ኢና ዝብል ባህጊ ዘለዎም ተጋሩ እውን ኣለዉ ባና ገፅ ማለት እዩ ናትካ ባህግታ እዩ ጆርጆ ሓንቲ ካብቲ ብዙሕ ግዜ እዛ ቪድዮ እዚኣ ኣብ ዩቱብ እውን ኣላትኩም ኬትኩም ራእይዋ ካብቲ ብዙሕ ምስ ተጋሩ ኣብዚ እውን ቻነለይ እውን ትዛረበ ዝነበርኩ ምስ ሓደ ትግራዋይ ናይ ሚድያ ፐርሰን ዝገበርናዮ ኮንቨርሴሽን ኤርትራውያን ኣነ ከም ኤርትራውስ ምስ ተጋሩ እንታይ ዓይነት ዝምድና ክህልወና የድልን ዝብል ንውሕ ዝበለ ዘረባ ጌርና ነርና ከድኩም ስምዕዋ ብሕፅር ዝበለ ግን ኣነ ኣብዚኣ ክነግሮ እቲ ካብ ኢትዮጵያ ዝመፀና ተፅዕኖ ንነፍሲ ወከፍ ስድራ ይተንኪፍዋ ነፍሲ ወከፍ ስድራ ላይክ 100% ስድራ በቲ ፖለቲካ ተተንኪፍ እዩ ሕጂ እቲ ቁጣዕ ዲኻ ክትብሎ ሕርቃን ዲኻ ክትብሎ ቂምታ ዲኻ ክትብሎ ኩሉ ዓይነት ፀገማት ኣሎ እዩ ኣይነበረን ክንብል ኣይንኽእል ኢና ግን እቲ ቂምታኻ መፍትሒ ስለ ደየምፃልና መፍትሒ እንደለና ሕጂ መፍትሒ ድማ መጀመርያ ምስቶም ጎረባብቲ ህዝብና ሰላም ክንገብር ኣለና እቲ 4 ኪሎ ከይዱ ዝግበር ዝምድና ብዙሕ ውፅኢት ኣይረኣየሉን እቲ ህዝቢ ኤርትራ ስለዚ ኣብቲ ጎረባብቲ ህዝቢ ዝግበር ከም ፅቡቅ ጌርና ኢና ንሪኦ ግን ኣብቲ ካልኣይትን ሳልሰይትን ሕቶኻ ክንሓልፍ ከም ጎረባብቲ ህዝቢ ጥራይ ኢና ንሪኣ ንሕና ኪኑ ትቕፅል ኣምቢሽንስ የብላና ብኤርትራ ተጋሩ ጎረባብትና እዮም ልክዕ ከም ሱዳናውያን ስለዚ ምስ ሱዳናውያን actually ኣዝዮም ዝቀራረቡ ህዝቢ እዮም ዘሎ ኣብቲ ቶም ተኸይድካ ብቋንቋ ዝራኸቡ ብሃይማኖት ዝራኸቡ ዝፈላለዮም እውን ከቢድ እዩ ኣብ ዶባት ዘሎ ህዝቢ ናይ ኤርትራ ናይ ሱዳንን ግን we don't have this kind of ብሓደ እንተሉ ዝኾኑ ዶ ገለዶ ዝበሃል እዚ ዘረባ እዚ ኢንተርቴይን ዝገብሮ የለና and the same mindset እዩ ዘለዎ ኤርትራ ኣብ ትግራይ ክኾን ከለዎ
بوزمدنا مستقار كلنا جس بس عفار كون كل عفار بحد كون لهم وين ينبلنا ابتقارو تراي مسينا نخطلو فولي بوليتيكا بلنا هنا كم يرتراو خينا زارب كلهم مستقارو زلنا زمدنا بسوداناويان زلنا زمدنا كمون مس عفار بحزب تاريخايو اتس ذا سيم صبو قربتنا كلنا لوغن كم زلنايو كم زلنايو سلام كتنبر كم تقول دما كل عالم نريال لنا قدنا يكون كان كاب حمد بيت توليد كعبي خاون وكون جزا خاي زلك it doesn't mean اب حنت جزا تاغوغيت كارت نبر كجزا غير كاونت خبابير كارت نبر تخليها بسلام كتنبر تخليها سرع تخليها كل زكال كتقبر تخليها انا نات كاس بعين ايرتراين انا هم يزريو كاب بوليتيكا سغير كازلو تيكال كاب تقمو ابزع جزلنا كاب تقمو قداتي رايني ابنوي غزي ابي اوروبا زغمتان فلاي ابزعنا زغمتو لكتما 10 اذا ريتوناتكم كسمع دلا ابز قدايزي انا كامر غزناتين صوري مسغور بيت كاب خبرن بمكببار بحدك نبر مبر كينوز سغري عندرا كينوز سغره ነገር ابز حجي زرايان ነገር يلن حوارون حزب ኤርትራነት ዝመጽ ወለዶ አነስለዶ ይወስናሉ እቲ ዝመጽ ወለዶ ንዑ ዝኸውን ንዑ ዝጠቅሞ ክውስን ዝኽእል እዩ ብሓፈሻ ከም ንሪዮ ዘለና ዲፕሎማሲና ኤርትራ ድማ በዚ መንገዲ ንሪዮ ኣለና አምባሳደር ሶፊያ ተስፋ ማርያም ምስ ናይ አምባሳደር ዴፒቲ አምባሳደር ናይ ስዊድን ከም ዝተራኸበት ንሪኦ ኣለና ኣብ ዩናይትድ ኔሽንስ ኤርትራውያን በብዙሕ መንገዲ ዲፕሎማሲያዊ ፅራሕ ይግበራሉ ውፅኢት ናቱ ድማ ከም ዝሕጂ ንሪኦ ዘለና ፅቡቅ ዝኾነ ዲፕሎማሲ ዝመፅእ ዘሎ እዩ መመላእታ ይግበረሉ ምስ ከምቲ ናይ ምስ ኣሜሪካ ንደልዮ ዘለና ድማ ናብ ፅቡቅ ነገር ክበፅሕ ተስፋ ንገብር ናይ ሎማ ኣርእስቲ ኣብዚ ክውድእ ክፍትነ ላይክ ምግባር ሸር ምግባር ርኢቶኹምን ሓሳብኩም ግደፉ እናበልኩ ምዝያ ክገድፈኩም عندنا يحكسن عبي دم حفاري هلا عرفي في دودو بهزمو واذكروا اللي قال رامو الله عيدان كما حبرا بجنع